ሰላም፣ ከመይ ቀኒኻትኩም ዕያል? ዳሕና ዲኻትኩም? ሎማዓንቲ ቅድሚ ገዛ ምግዛእኩም ወይ ድማ ቅድሚ ሪል ስቴት ገዛ ምግዛእኩም ትርእይዎም ዝግበኩም ሰለስተ ነጥብታት እየ ሒዘልኩም መፅየ። ፈለማ ድሕረ ባይታ እቲ ትካል ዝብል እዩ። እዚ ትካል እዚ ቅድሚ ሕዚ ኣሪፍኩም ይፈልጥ ድዩ ወይስ ዘይፈልጥ እዩ ዝብል ነገር መጀመርያ ንርእዮ ዝግበአና ነገር እዩ። ኣብኡ ላሃሊና ድማ፣ እዚ ትካል እዚ ሓደ ሪል ስቴት ጥራሕ ድዩ ዘለዎ፣ ሲስተር ካምፓኒ ኣለዎ ድዩ የብሉ ዝብል ነገር፣ ማለት ብባዕሉ ሰሪሑ ከረክብ ይኽእል ድዩ ወይስ ኣይረክብ እዩ? ምናልባት ፋይናንሻል ክራይሲስ ተጋጢሙ ወይ ድማ ናብ ፋይናንሻል ሕፅረት ተጋጢምዎ፣ እዚ ሪል ስቴት እዚ ብሓቂ ገዛይሲ ሰሪሑ ከረክበኒ ድዩ ኣየረክበኒ ዝብል ነገር ድሕረ ባይታኡ ምርኣይ ኣድላዪ እዩ። ካልኣይ ነገር፣ ካርታ ሒዙ ተለቂሑ ድዩ ወይስ ኣይተለቅሐ ዝብል ነገር እዩ። ካርታ ሒዙ እንተተለቂሑ ናትኩም ገዛ ተንጠልጢሉ እዩ ዘሎ ማለት እዩ። ምናልባት ተለቂሑ ምኽፋል ተዘይኽኢሉ እዚ ሪል ስቴት እዚ፣ እቲ ባንኪ ናትኩም ገዛ እውን ጠቕሊሉ ሸይጡ ገንዘቡ እዩ ዝወስድ ማለት እዩ። ናትኩም ገዛ ናትኩም ቅርሺ ጉዳዩ ይኾነ እዚ ባንክ እዚ ማለት እዩ። ካርታ ሒዙ ተለቅሐ ሪል ስቴት ትገዝኡ ተኾይንኩም እዚ ዓይነት ሪስክ ኣለዎ እዩ። ሳልሳይ ዴሊቨሪ ታይም ወይ ድማ ናይ ምርካብ ግዜ ማለት እዩ፣ መረከቢ ግዜ። ብዙሕ ግዜ ኣብዚ ንሪኦ ሓደ ክፍተት ኣሎ። ብ3 ዓመት፣ ብ4 ዓመት፣ ብ5 ዓመት ትበሃል ተሎስ ዓማዊል ትሪእዎ ዘለኹም ነገር እቲ ቅርሺ ቀስ ስላበለ ምኽፋሉ እዩ። ግን እቲ ገንዘብ ቫልዩ ላቐነሰ፣ ላቐነሰ፣ ላቐነሰ እዩ ዝመፅእ ማለት እዩ። ቶሎ ዴሊቨር ዝገብር ወይ ድማ ቶሎ ለረክብ ሪል ስቴት ተገዚእኹም ድማ ገዛኹም ቢያንስ ተናሰ ተናሰ ኣካሪኹም ንገዛእኩሞ ገንዘብ ናይ ምምላስ ዓቕሚ ኣለኩም። ስለዚ ዴሊቨሪ ታይም ቶሎ ለረክብ ተኾይኑ እቲ ካምፓኒ ርኢና ቶሎ ናይ ምርካብ ዓቕሚ ለለዎ፣ ቶሎ ናይ ምርካብ ልምዲ ለለዎ ካምፓኒ ዝተኸፈለ ተኸፊሉ ኣብኡ ይሐሽ ማለት እዩ። ኣብኡ ዴሊቨር ዝገብረና ካምፓኒ ቶሎ ተንገዝእ ልምረፅ እዩ ማለት እዩ። ሎማዓንቲ እዚኦም ይመስሉ። ናይ ምግዛእ ሓሳብ ለለኩም ዓማዊል ተሃሊኹም ኣብ ታሕቲ ብዘቐምጠልኩም ስልክ ይደውሉለይ። ኣማኺርና ንኢንቨስትመንት ይኹን ንመንበሪ ንዓኹም ዝሐሸ እንብሎ ነቕርበልኩም ኢና። የቐንየለይ።